ኣይትኮለፉ ጽባሕ ንተኣምር መቐጸልታ ናይቲ ዝመጽእ ወለዶ ኢኹም እሞ ዘርእኹም ዘረ አብርሃም ይኹን ትዕግሥትኹም መንገዲ ኢዮብ ይምራሕያ ተረፊኹም እሞ ከምታ ኣዳም ብሴት እቲ ዝመጽእ ወለዶ ድማ ብኣኹም ይተሓበን ትምንታይሲ ህላውነትኩም ህላወቶም ናይ ጽባሕ ስለ ዝኾነ ሙሴ ኣብ ምድርኹም ኢያሱ ድማ ማህፀንክን ይጽና ነታ እተፍርሕ ባሕሪ እትመቀል በትሪ መስቀልኩም ድማ ምድርኹም ትጠጥዕ ጽኑዓተ እጋር የርዳኖስ ክሳገራ ናብ ቦታ ዕረፍትኹም ክትበጽሑ ፀሓይ ትቁም መሳኹታ ይተዓጽው ብዓውት ክሳብ እትምለሱ በዓታ ተዓጽዩ ደድሕሪኹም ትዕነኒ ገጽ ምድር ምልእዎ ሓለፋ ከዋኽብቲ ሰማይ ንስኻትኩም ሰስኑ ወርሒ ጽባቑኹም ሰሊብዋ ንምዋል ተኽምስምስ ምስሌኹም ክትብል ድማ ኣብ ሰሌዳ ሰማይ ትሰለም ፈርዖን ይርዓድ ግብፅውን ትገረም ቅብኣት ዘበለ ኻባኹም ኣይህጸጽ በልኣም ይገረም እቶም ንጥፍኣትኩም ዘሳጉጉኹም ዜና ጥሜትኩም ሰሚዖም ይረበሹ ድምፂ እጋርኩም ብእልልታ ነቲ ኸቢብኩም ዘሎ ዋግዋጎ ትርኢት እያርኩ የንህሎ ዓወት ከም ዳዊት ሰላም ናይ ሰሎሞን ይኹን መጻኢኹም ክሳብ ሽዑ ግን ኣብ ዘለኹም ጉድጓዳ ናብስቲ ከም ዳንኤል ነቲ ዘይከኣል ክኢልኩም ናብታ ናብ ዓድኹም እትወስድ ኣፍ ደገ ተስፋ እንዳቋመትኩም ሓድሕድኩም ብምትሕላይ ተጸዋወሩ እቲ ንኸትርፈኩም ናብ ጉድጓድ ዝተለኣኸ አንበሳ ንሱ እወ ንሱ ባርያኹም ይኹን እቲ ዓመታት መራሒኹም ንንውሓ ስደትኩም ርዩ ናብ ፈጣሪው ብምእታው ክሳብ መዓስ ኢኻ ዘይትምሕሮም ዝበለ መልኣኽ ሎሚ ይዋሓስኩም ብሉይ በልዩ ሓድሽ ርስቲ ክትርስተዩ ከምቲ ዝተጸበኹሞ ክርስቶስ ኣብ ምድርኹም ክውለድ ትንሣኤ ይኹነልኩም አሜን